ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት እዚ ዝፍኖ መደብ ኣብ ግዜና እዩ። ኣነ ድማ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ሓንቲ ዕድምቲ ኣላትኒ፣ ንእስቲ ራሄል ገብረጻድቕ፣ ኣትሌት፣ ንፍዕቲ ኣትሌት፣ ተማሃሪት፣ ንፍዕቲ ተማሃሪት። 2016 ኣብ እስራኤል ከለና ብኣካል ቃለ መጠይቕ ገይረላ ነይረ፣ ኣብቲ ንሳ ትወዳደረሉ ዝነበረት ግዜ። ሽዑ ካብ ዩኒት ቀዳመይቲ ካልኣይቲ ትወፅእ ነይራ፣ ካብ ክላስ ቀዳመይቲ ትወፅእ ነይራ። ኣብ እስራኤል 5 ዓመት ጥራሕ ገይራ ነይራ ኣብቲ ግዜ እቲ። ኮይኑ ግን ካብቶም ኣዝዮም ብሉፃት ተምሃሮ ነይራ፣ ብኣትሌት ደረጃ እውን ካብቶም ብሉፃት ነይራ። ሽዑ ስኮላርሽፕ ረኺባ ነይራ። ሕጂ ነቲ ስኮላርሽፕ ኣብ ሕቶ ምልክት ነይሩ፣ ክትከይድ ድያ ኣይትኸይድን። ከይዳ ናብ ኣሜሪካ ሰሊጥዋ፣ እቲ ስኮላርሽፕ ተማሂራቶ፣ ተመሪቓ። ኣብዚ ግዜ እዚ ከዓኒ ከምዚ ንሪኣ ዘለና ናይ መመረቕታ ጽምብል ኣካይዳ ነይራ። ነዚ ዕላል እዚ ድማ ፈቓደኛ ኮይና ኣላ። ራሄል፣ ስለቲ ፈቓደኛ ምዃንኪ ኣዝየ የመስግነኪ። ካብቲ ዝጠቐስክዎ ንድሕሪት ተመሊስኪ ኣብ እስራኤል ዝነበረኪ ህይወት፣ ትምህርቲ፣ ስድራ ቤታዊ፣ ኣትሌታዊ ጠቐስ ኣቢልኪ ናብዚ ናይ ሕጂ ክንመጽእ ኢና። እሺ፣ መጀመርታ የቐንየለይ ስለ ዝዓደምካኒ። Thank you። እንዳመስገንኩ ቀፂለ ከዓኒ ከምቲ ዝበልካዮ ኣብ እስራኤል ምስ ስድራይ ኮይነ ከም ስደተኛ ማለት እዩ ይመሃር፣ ኣብ ኣትሌቲክስ ከዓ ይነጥፍ ነይረ፣ ጎያይት ኮይነ። ዳሕራይ ሃይ ስኩል ምስ ወዳእኩ and ዕድል ረኺበ ነይረ ከም ዝበልካዮ ስኮላርሽፕ ናብ ኣሜሪካ ንክመፅእ። ኣብ ምልክት ሕቶ ነይሩ። ኣብ ምልክት ሕቶ መንበሪ ምክንያት ከዓ ወረቐት መንቀሳቐሲ ስለ ዘይነበረኒ ሽዑ ላዕልን ታሕትን ንብል ነርና። ወረቐት ኣነ ንክወሃብ ክኸይድ መታን ናብዚ ዘለኹ ሕጂ መታን ክመፅእ ኣብ ዘለኹ ንኸብል ነዊሕ እንታይ ዝበሃል እዩ ነይሩ። ግን ደንጊዮም እዮም ከማን ሂቦምኒ። ደንጊዮም ድሕሪ ሰሙን ገለ እዮም ሂቦምኒ። ደንጊየ ናብዚ መፅየ ማለት እዩ። ክጅምር ከለኹ መጀመርታ 2017 ፍሬሽመን ኮይነ ክመፅእ ከለኹስ ሎማዓንቲ ኣትየስ ክላስ ተጀሚሩስ ንፅባሒቱስ ናብ ክላስ እየ ከይደ፣ ወላ ሓንቲ ከይሓዝኩ፣ ወላ ሓንቲ ከይሓዝኩ፣ ወላ ሓንቲ ከይተላለኽዎ ገለገለስ ንፅባሒቱ ከይደስ እቲ መምህር እንዳመሃረ ከሎስ ኣነ ሱቕ ኢለ ቆሊሕ ኢለ እየ ዝርእዮ ነይረ፣ ይጥምቶ እየ ነይረ። ሓደ ጠምየ ነይረ፣ ካልኣይ ነገር ከዓ ድሉው ኣይነበርኩን። ሕጂ ከምዚ ኢለ 4 ዓመት ሓሊፉ ተመሪቐ ገለ እየ ዘለኹ ማለት እዩ። So yeah. ኣዝየ የድንቐኪ፣ ኣዝየ የድንቐኪ ስለቲ ዝሓለፍክዮ ኩሉ። በይንኺ ኢኺ ተማሂርኪ፣ ከም ዝበልክዮ እውን ኣይዓረፍክን፣ ብቐጥታ ኣብ ክላስ ኣቲኺ። እወ። 4 ዓመት ምሉእ ከዓ በይንኺ ኢኺ ተማሂርኪ። ራሄል ከዓ ካብ ኤርትራ ኣትሒዝኪ ካብ ስድራኺ ብዙሕ ኣይተፈለኽን፣ ነዊሕ ግዜ በይንኺ ኣይነበርክን መስለኒ። እሞ ከመይ ትናፍቕዮም ስድራኺ? ከመይ ከሕሊፍክዮ እቲ ናይ ትምህርቲ ግዜኺ ምስ ዘይትፈልጥዮም ሰባት ኮንኪ? ፅቡቕ ሕቶ እዩ። I think ብቃል ክገልፆ ክፍትን እየ። ዝኽእሎ እኳ ኣይመስለንን። ምክንያቱ ሲ እንታይ ዝበሃል እዩ፣ ከምዚ ኣዝዩ ከቢድ እዩ ስምዒትካ፣ እቲ ኩሉ ስምዒትካ ብቃላት ፅቡቅ ጌርካ ክትገልፆም ኣይትኽእልን ኢኻ። ግን መጀመርታ ከም ዝበልካዮ ወላ ኣብ ስደት ወፂአ ካብ ስድራይ ኣይተፈለኹን። ምስ ኣሕዋተይ፣ ምስ ኩሎም ኣሕዋተይ፣ ምስ ኣቦይን ምስ ኣደይን እየ ነይረ ኣብ ስደት። ዳሕራይ ግን ምሻሎ እቲ እንታይ ዝበሃል ስለ ዘሎ፣ ከምዚ ክትበፅሖ ዘለካ ነገር ኣብ ህይወት ስለ ዘሎ፣ እቲ ዕላማ ስለ ዘሎ፣ እቲ ዝሰራሕካሉ ንዕኡ ኢኻ ተብል፣ ናይ ግድን ኢኻ ጨኪንካ ክትወፅእ ዘለካ። ኩሉ ግዜስ ምስ ስድራ ተሓቂፍካ ክትነብር ገለስ ፅቡቅ እንድዩ። ዳሕራይ ግን ከዓ እቲ ዕድልካ ከዓ እቲ መፃኢ ህይወትካ ሲ ኣባኻ ዝተመርኮሰ እዩ። እቲ ሎሚ ትገብሮ እዩ እቲ እስኻ ፅባሕ ትኾኖ። ንዕኡ ንክትገብር ኢልካ ትጭክን ኢኻ። ጭክን ኣቢለ እየ ወፂአ። ዝኾነስ ኮፍ ኢለ ገለ ኣይሓሰብኩሉን፣ ብፍላጥ ማለት እዩ። ምክንያቱ ፅቡቅ እንተሓሲበ ወይ ግዜ እንተሂበዮ ሓሳበይ ክቀይር ስለ ዝኽእል፣ እንታይ ገዲሽኒ ናብ ዘይፈልጦ ዓዲ እንታይ ዝበሃል ገለ ዝብል ሓሳብ። ግን ከምቲ ዝበልኩኻ ጋሻ ዓሻ መጀመርታስ ምሻሎ ከቢድ እዩ ነይሩ። ኩሉ ኣይተላለኽዎን። መብዛሕትኦም ሕጂ ኣብዚ ናብዚ ኣቐዲሞም ክመፁ ከለውስ ኣቐዲሞም ናብዚ ቤት ክመሃሩ ክመፁ ከለዉ ናብ ዝኾነ እንታይ ዝበሃል ኣቐዲሞም እዮም ዝመፁ። ኣቐዲሞም መፂኦም ከባቢ ይፈልጥዎ፣ ነንጊዒዞም ዘድልዮም ነገራት ገለገለ ቀራሪቦም እዮም ዝፀንሑ። ኣነ ግን ከም ዝበልኩኻ ወይ ምስ ናይ ምድንጋይ ወረቐት ገለ ስለ ዝነበረ ዶንጌ ሰሙን ገለ ዶንጌ መፅየ። ንፅባሓይ ናይ ምሸት ሰዓት 9 ከባቢ ኣትየ፣ ንፅባሓይታ ናብ ክላስ ኣትየ። I don't know እንታይ ይግበር ነይሩ ኣይፈልጥን ነይረ። ሕጂ ንሱ ገለ ተወሲኽዎ ኣዝዩ ከቢድ ነይሩ። እቲ ከዓ ናይ ስድራ ናፍቆት ከዓ ካብ ዝለመድክዎ ዓዲ ዳርጋ ዘዕበየኒ መሓዝተይ ገለ ኩሉ ኣዝዩ ከቢድ ነይሩ። ዳሕራይ ግን I don't know ከም ገለ ከዓ ተለሚዱ ከዓ ደሓን እዮም። ካብ ትምህርቲ ወፃኢ ከዓ እቲ ስፖርት ስለ ዝነበረኒ፣ ጋንታ ስለ ዝነበረኒ፣ ቀስ ብቀስ ምስኦም ከዓ እንዳተላማመድኩ መሓዝ እንዳገበርኩ ስለ ዝመፀኹ ሓጊዙኒ እምበር ከቢድ ነይሩ። ማራ ከቢድ ነይሩ። ይርዳእኒ። ኣብ እስራኤል ንድሕሪት ክመልሰኪ ቁሩብ። ኣብ እስራኤል ምስ ኣተኺ እውን ኣብ ውሽጢ ሓፂር ግዜ ኢኺ ኣብቲ ኣካዳሚን ኣብቲ ኣትሌትን ክትነጥፊ ክኢልኪ። ኣትሌት እኳ ደሓን ተፈጥሮኣዊ ከምዚ ኣድማሳዊ ዝኾነ ክእለትን ቴክኒክን ናትካ እዩ እምበር ሓድሽ ቋንቋ ኣይኮነን፣ ሓድሽ ክትመልኮ ዝግባእካ ነገር የብሉን። ኣካዳሚ ግን ሃይ ስኩል ክትጅምር ከለኻ ግን ኣዝዩ ዝነኣድ ውፅኢት እናምፃእኺ ከይድኪ እሞኒ ከመይ ትዝክርዮ ንዕኡ? ሕጂ ኸ ትግረሚ ዶ? ከመይ ገይረ ከምኡ ገይረ ኢልኪ ትግረሚ ዶ? ዋላስ ክገብሮ ኣለኒ ዝበልኮ ገብሮ እየ ኢልኪ ክትኣምኒ? ክልቲኡ ክልቲኡ እንዲ። ሕጂ sometimes ሕጂ ግዜ ሕጂ ተመሪቓ ግዜ ምስ ረኸብኩ ቁሩብተይሲ ገለ ተመሊሰ ክሓስቦ ከለኹስ ዋው ትብል ኢኻ። ከምዚ ምሻልካ እዚ ኩሉስ ገይረዮ ትብል ኢኻ። ግን ሽዑ ግን እቲ ክገብሮ ከለኹ ኣብቲ ፕሮሰስ ከለኹ ግን ብዙሕ ኣየስተብህለሉ ነይረ። ሕጂ መጀመርታ ወላ ኣብ እስራኤል መፂና ሲ እብራይስጥስ ወላ ሓንቲ ኣይንፈልጦ ኢና። At least እንግሊሽ ሲ ኣብ ክላስ ገለ እንታይ ዝበሃል ጌርካዮ ትፀኒሓ። እብራይስጥስ ኮምፕሊት ምሻሎ ምስቲ ናህና እንታይ ዝበሃል ሲ የብሉን። ዋላ ተዓለይቱ ፍሉይ እዩ ንዓና። ፍሉይ እዩ። ምስ ፈለጥካዮ ግን ምስ ትግርኛ ዝተሓሓዝ ኣለዎ እንጂ ኣዝዩ ምስ ፈለጥካዮ ምስ ትግርኛ እቲ ቋንቋ ካብታይ ዝበሃል ስለ ዝመፀ ግን ኣዝዩ ከመይ እሞ ክገልፆ ከምዚ ምሻለካ መጀመርታ ቋንቋ ጥራሕ ክንመሃር ከለና ኣብ ኡልፓንሲ እቲ ቋንቋ ክኢለስ ከምዚ ገይረ ካብቶም ብሉፃት ተምሃሮ ተሰሚየ ወዲኤስ ናብዚ ክበፅሐ ገለገለ ኢለ ሓሲበ ኣይፈልጥን። ግን ከምዚ ምሻሎ ናይ መፃኢ ከይሓሰብኩ ነታ ሎሚ ክነብራ ወይ ከዓ ነታ ሎሚ ሲ ከም ራሄል መጠን እንታይ ክገብር ኣለኒ ኢለ መብዛሕትኡ ዝገብሮ ነገራት ከምኡ ኢለ ስለ ዝዓይ ንሱ ይሕግዘኒ፣ ንሱ ሓጊዙኒ ገለ እምበር ያ። እዋ ስቲል ኣድናቆተይ ገልፀልኪ ፈቱ። እቲ ናይ ኣትሌት ጉዳይ ከመይ ቀፂልኪ? ኣብ ኣሜሪካ ምስ ኣተኺ ትነጥፊ ዲኺ ዋላስ ትነጥፊ እንተኾንኪ ከምስቲ ትምህርቲ ኣይፀራረክን ዶ ወይ ይሕግዘኪ ድዩ? ከመይ እዩ ኣካይድክዮ? ይነጥፍ እንዴ ስቲል ክሳብ ሕጂ ዝነጥፍ። እቲ ናይ ጉያ ነታ ናተይ ዩኒቨርሲቲ ወኪለ ምስ ካልኦት ዩኒቨርሲታት እንዳተወዳደርኩ እየ ዝብል ምስ ትምህርቲ ካብኡ ከሎ ማለት እዩ። ሕጂ እንታይ ዝበሃል እዩ ከምዚ ብዙሕ ብድሆታት እዩ ዘለዎ። ብፍላይ ኣብ ዩኒቨርሲቲ ገለ መፂኻ ሲ እቲ ናይ ቋንቋ እንታይ እዩ ዝበሃል ትምልኦ ገለታት ገለ ኣሎ፣ መፅናዕቲ ከዓ ብዙሕ ኣሎ። ሕጂ መብዛሕትኡ ክንወዳደር ከለና ከዓኒ ዓርቢ፣ ቀዳም፣ ሰንበት ገለ እዮም ኣብ ዊከንድ እዮም ክገብርዎ ዝፍትኑ። But still ሓደ ግዜስ ክላስ ገለ እንዳብኮርካ ኢኻ ተብሎ። ሽዑ ነቲ ዝተረፈካ ከዓኒ ተመሊስካ ከተፅንዖ ባዕልኻ እንዳተምሃርካ እንዳምሃርካ። ግን ሕጂ እቲ ስፖርት ምፅዋተይ ንዓይ ኣብ ትምህርቲ ምባል ይሕግዘኒ። ምክንያቱስ ኣብ ስፖርት ከም ዝገብር ኣለኒ፣ ከምዚ ከመይ ገይረ ክገልፆ፣ ነቲ ፕሮግራም ናትካሲ ክትገብሮስ ይሕግዘካ እዩ። ኣብቲ ኣብ ነናቱ እንታይ ዝበሃል ንክትገብሮ። ምክንያቱ እንተ ደቂስካ ወይ ከዓ ከምዚኣ እዚኣ ከፅንሓ እየ ገለስ ክትብል ኣይትኽእልን። ምክንያቱ ከምኡ ኢልካ እንተፅኒሕካ ዳሕራይ ናይ ጉያታ እዩ ዝበሃል ኣለካ፣ ዳሕራይ ከዓ ናይ ትምህርቲ ኣለካ። ሕጂ ኣብ ሰሰዓቱ ንኩሉ ክትገብሮስ ይሕግዘካ እዩ። በዳሂ እዩ ግን ይሕግዘካ እዩ። ሓላፍነታዊ ንክትኮን ከዓ ስለ ዝሕግዘካ ሲ። And then ዳሕራይ ከዓ ከም ኣብዚአ ከዓ ዝነብር ከም ዝኾነ እንታይ ዝበሃል ከዓ ኣይነበረን። ኣብቲ ውሽጢ ቤት ትምህርቲ እንዳነበርኩ እየ ተማሂረ እዮ። I think ንሱ ከዓ ሓጊዙ ማለት እዩ። It was just ትምህርትን ጉያን ስለ ዝነበረ ደሓን እዩ እምበር ሰዓት 5 ንግሆ ኢኻ ትስእ፣ ሰዓት 5 ናይ ንግሆ ተሲእካ ኢኻ ናብ ጉያ ትኸይድ። ሽዑ ጉያ ወዲእካ ልምምድ ገለ ወዲእካ ኢኻ ዳሕራይ ናብ ትምህርቲ ትኸይድ። ትምህርቲ ውዒልካ ዕዮታት ጌርካ ከዓ ከም ብሓድሽ ንሱ ኢኻ ክትገብሮ ትውዕል። ግን እሱ ጥራሕ ስለ ዝነበረኒ ሲ ወላ ሓንቲ እንታይ እዩ ዝበሃል ኣይብሎን። በዳሂ እዩ ግን ከም እንታይ ዝበሃል እዩ ከምዚ ክገብሮ እየ እንተልካ ክገብሮ እየ፣ ብዙሕ ሰብ ክገብሮ እየ ይብል እዩ ነገራት ማለት ሲ ንሓደ ዝጠቕሞ ነገር ክገብሮ እየ ይብል እዩ፣ ኣይገብሮን እዩ ብዝተፈላለዩ ምክንያታት። ከምዚ ክገብር ደሊ እየ ይብል እዩ፣ ኣይገብሮን እዩ ብዝተፈላለዩ ምክንያታት። ንስኺ ግን ኣብዚ ዕድመ እዚ ብፍላይ ኣብ እስራኤል ክሪአካ ከለኹ፣ ቃለ መጠይቅ ክገብረልካ ከለኹስ ካብዚ ሕጂ ናይ 4 ዓመት 5 ዓመት ንድሕሪት ተመሊስና ክንሪአካ ከለናስ ኣዝዩ ንእሽቶ ነርክ እሞ ሽዑ እውን ክገብሮ እየ ዝበልክዮ ትገብርዮ ነርክ፣ ሕጂ እውን ክገብሮ እየ ዝበልክዮስ ትገብርዮ ኣለኺ። እዚ ካብ ስድራ ዝወረስክዮ ነገር ኣሎ ድዩ ዋላ ብተፈጥሮ ብፀጋ ኣምላኽ ኢኺ ተዓዲልክዮ? ካብ እቲ ዓበብያ እዩ፣ ካብ ስድራ ይመፅእ እንዲ፣ like ናይቲ ሰብ ጠባይ ከዓ ባህርን ከዓ ኣሎ። ሕጂ ክልቲኡ ዘብል፣ ስድራ ይድግፉኒ ስለ ዝኾኑ ዝኾነ እንታይ ዝበሃል ኣብቲ ክገብሮ፣ ኣብቲ ኣነ ክገብሮ እየ ከድምዐሉ እየ ዝብል ሲ ናቶም ደገፍ ስለ ዘሎ እቲ እንታይ ዝበሃል ኣሎ። እንደገና ከዓ ዳሕራይ ከዓ ኩሉ ግዜስ ምሻሎ እቲ ከምቲ ዝበልካዮ ክገብሮ ኢሉ ዘይገብር ሰብ ኣሎ። ኣነ ግን ክገብሮ ኢለ ንክገብሮ ዝድርኸኒ ነገራት ኣሎ። ካበይ ከም ዝመፃኹ፣ ኣብቲ ዘለኽዎ መድረኽ ወይ ካብ ዘለኽዎ ሕጂ መድረኽ ንክህሉ ክንደይ መስዋእትታት ከም ዝሓለፎ ስለ ዝፈልጥ ንኩሉ ከም ከንቱ ክገብሮ ኣይደልን እየ። ሕጂ ንሱ ከዓ ይደፍአኒ እቲ ስታይ ዝበሃል እቲ ኩሉ ሲ ክሳብ ኣብዚ ስቕ ኢለ ኣይኮንኩን መፂ፣ ስቕ ኢለ ኣብዚ ንክበፅሕ ኣይኮንኩን መፂ። ፍረስ ዝኾነ እንታይ ዝበሃል ክረኽቦ ኣለዎ፣ ክህልዎ ኣለዎ ስለ ዝብል እቲ ውሽጣዊ እንታይ ዝበሃል ከዓ ኣሎ። ሕራይ ኣብ ኣሜሪካ ምስ ኣተኺ እስራኤል ከም ንፈልጦ ብዙሕ ኤርትራዊ ኣሎ፣ ስድራ እውን ኣሎ፣ ብምሉኦም ኣሕዋትኪ፣ ወለድኺ፣ ቤተሰብ፣ ኣዕሩኽ፣ መሓዙት ኣብ እስራኤል እውን እስራኤላውያን እውን መሓዙት ጌርኪ ነርኪ ኢኺ እሞ ኣብኡ ምስ ኣተኺ ግን ካብ ወይዘር ጀሚርካ ካብ መሓዙት ምጥራይ፣ ቤተሰብ ምርካብ፣ እዞም ኩሎም ብድሆታት ከመይ ሕሊፍክዮም? እቲ ወይዘር ንባዕሉ ብድሆ ኣለዎ፣ ንብዙሕ ሰብ ንክለምዶ ነዊሕ ግዜ ይወስደሉ እዩ፣ ናብ ኖርማል ንጥፈታት ንክምለስ ማለት እዩ። እስኺ ግን ብቐጥታ እቶም ንጥፈታትኪ ቀፂልክዮም ኢኺ። ሃገር ዝኣክል ቀይርኪ፣ ክፍለ ሃገር ዝኣክል ቀይርኪ፣ ኣየቋረፅክን ንህለውን ናብዚ ደረጃ ዝበፂሕኪ እሞ ከመይ ነይሩ እቲ ናይ መጀመርታ ምስዞም ኩሎም ፍልልያት? ከም ዝበልኮ ከቢድ እንዲ ነይሩ። ሕጂ መጀመርታ ክልተ ገለ ዓመት ናብ እስራኤል ተመሊሰ ነይረ ኢና ስድራ ኣብ ዕረፍተይ። ንሱ ሓጊዙ እንታይ ዝበሃል ክገብር ኣብቲ መጀመርታ ከባቢ 7 ወርሒ እቲ ወረቐት ዝሃቡኒ ብዙሕ እንታይ ዝበሃል ኣይነበረን። ካልእ ስቶሪ ሕጂ ብዙሕ እንታይ ዝበሃል ስለ ዘይነበረስ፣ እቲ መጀመርታ ፍሬሽመን ኮይነ ከለኹስ ክሳብ 7 ወርሒ ገለስ ገዛ ይከድኩ ነይረ። ምስኡ ኣዝዩ ማራ እዩ ከቢድ ነይሩ። ሕጂ ከምዚ ሕውስቲ እየ፣ እንታይ ዝበሃል ሕጂ ንሱ ምስ ጠፍአኒ ሲ ወላ ንሱስ እንታይ ዝበሃል በቲ ትምህርቲ በቲ እንታይ ዝለመድክዎ እንታይ ዝበሃል ስድራ ገለ ምሻሎ እቲ ናትካ ኮምፎርት ዞን ምስ ጠፍአካስ ቁሩብ ቀጨውጨው ይብለካ እዩ። ኣዝዩ ከቢድ ነይሩ። ናይ ወይዘር ከማን ረሲዐ እየ ነይረ። ሕጂ እምበር ከም ዝበልካዮ ደሓን እዩ፣ ቆራሪ ይኮነን እቲ ዘለኽዎ ቦታ። ደሓን እዩ እንታይ ዝበሃል ኣይኮነን። ዋይ ማራይ ማራይ እንታይ ዝበሃል ከቢድ እዩ፣ ይብድሀካ እዩ። ከምዚ ክሳብ ሓደ ሓደ ግዜስ ታእቲ እውን ገለ ትብል ኢኻ። ኣብዚ ኩሉ ሽግር ዝኣቱ ክብለካ ከሎ ክበዝሐካ ከሎ ከም ሰብ እንታይ ገለ ናይ ኩሉ ብሓቂ ሽግር ዝኣቱ ታእቲ እውን ገለ ትብል ኢኻ። ዳሕራይ ከዓ እቲ ከምቲ ዝበልኩኻ ከዓ እቲ ሓቦን ኒሕን ስለ ዘሎ ከዓ ትቕፅል። ትቕፅል ኢኻ ከዓ። እንታይ ገደሰኒ፣ ከምዞም ኣብ ቲክቶክ ዝውዕሉ ዘለዉ፣ ኣብ ፌስቡክ ዝውዕሉ ዘለዉ፣ ኣብ ኢንስታግራም ዝውዕሉ ዘለዉ ዘይውዕል ኣይበልክን፣ ክተቋርፅዮ ገለ ድናዕ ኣይበልክን። ንምንታይ ኣብዚ ከቢድ ቃልሲ ዘለኹ እንታይ ገደሰኒ፣ ዘይዘናጋዕ ገለስ ኣይበልክን ዶ? ኣይቅናእክን ዶ? ምቕናእ ኣይቀንእን እየ፣ ምክንያቱ ሲ 24 ሰዓት ካ ክትዘናጋዕ ኣይትኽእልን ኢኻ። ካ ክዘናጋዕ ገለ ክእል ይብል እንዴ፣ ከም ሰብ መጠን ምዝንጋዕ ትደሊ ኢኻ። ዳሕራይ ካሲ ሂወትስ ምዝንጋዕ ጥራሕ ድያ? ኣነ ምሻለካ ተዘናጊዐ ኣብ ቲክቶክ ወይ ፌስቡክ ገለ ይጥቀም እየ፣ ክደሊ ከለኹ ኣብቲ ግዜ ዘለኒ ጥቀመሉ እየ። ግንስ ሂወትስ ምዝንጋዕ ጥራሕ ድያ? ምዝንጋዕ እንታይ ትርጉም ኣለዎ ኢለስ ይሓትት እየ። ስለምንታይ ነገራት ትገብር ኢለስ ይሓትት እየ። እቶም ዝገብሮም ነገራት ስለምንታይ እየ ዝገብሮም፣ እንታይ ትርጉም ኣለዎም ኢለ ነብሰይ ስለ ዝሓታስ ብዙሕ። ሕጂ ሰብ ነናቱ እንታይ ዝበሃል እንዲ ዘሎ፣ ምናልባት እቲ ምዝንጋዕ ወይ ከምኡ ምግባር ትርጉም ሂቦም ይኸውን እዩ ንዖም። ምዝንጋዕ ዘይፈቱ ሰብ የለን፣ ግን ንሱ ጥራሕ 24 ሰዓት ክገብሮ ንዓይ ኣይብለንን እዩ ምሻሎ። ሂወት ሲ ከምኡ ኣይኮነትን ንዓይ። ሕጂስ ብዙሕ ኣየቕንአኒ እዩ። ተረዲኒ። ንኣንጻር ፆታ ዝምልከት ከ ኣብዚ ዕድመ እዚ ከማኺ ዝበላ ደቂ ኣንስትዮ ዓርኪ ሒዘን ክኸዳ ይረኣያ። ኣብ ናትኪ ዕድመ ዘለዉ ደቂ ተባዕትዮ እውን ከምኡ ዓርኪ ሒዞም ክኸዱ ይረኣዩ። ዋላ ናይ ትምህርቲ መደብ ተሃለዎም፣ ድሌት ተሃለዎም ወይ ተሃለወን እተን ደቂ ኣንስትዮ እውን። ንስኺ ከመይ ትሰግርዮ ነዚ ናይ ኣንጻር ፀወታ ክፍጠር ዝኽእል ርክባት? ኩሉ ክብል ይኽእል እንድዩ። ከም ምሻሎ እቲ ቅኑዕ ሰብ ተረኺብካ፣ እቲ ዝረዳድአካ ሰብ ተረኺብካ ክኸይድ ይኽእል እዩ። ከምዚ ኣብ ትምህርተይ ክዕንቅፈኒ ስለ ዝኾነ ዓርኪ ወይ መፃምዲ ሓዝኩን ገለገለ ኣይብልን እየ። ምክንያቱ ሲ እቲ ቅኑዕ ሰብ ናተይ ዝበልካዮ፣ ሓሲብካን መሚኻን እንተሒዝካዮስ ምሳኻ ዝሰማማዕ እንተኮይኑስ ትምህርትን ጉያን ትምህርቲ ይኹን ምስቲ ዝምድና ከተሓሕዞ ይኽእል እየ ዝብል ሓሳብ እዩ ዘለኒ። ግን ብዙሕ ሓዊ የድሃብኩን፣ ምክንያቱስ ኣብ ርእሰይ ካልእ እዩ ነይሩ። ካልእ ክገብር ስለ ዝደልስ ኣብኡ እንታይ ዝበሃል ከብሎ የለን። ምክንያቱስ እቲ ኣነ ዝደለኽዎ መጀመርታ ምስ ሓዝኩ እቲ ዓርኪ መሓዛ ሰብኣይ ሲ ከርክበሉ እየ ስለ ዝበልኩስ ብዙሕ ኣይደሃብኩሉን። ኦኬ። ሕጂ እቲ ርእስኻ ኣብኡ እንተዘየቢልካዮ ከዓ ኣይርብሸካን እዩ። ከምዚ እንታይ ዝበሃል፣ ከምዚ ምሻሎ፣ ከምዚ መለኽካዮ፣ ነብስኻ ተመሊኽካያ፣ ዋላ ሓንቲ እንታይ ዝበሃል የብሉን። እቲ ናተይ ሕቶ ዘብዝሓልኪ ዘለኹ ምክንያቱ ኣብዚ ናትኪ ዕድመ ብከምዚ ክትኸድዮ ዘለኺ ህይወት ብዲስፕሊን ከይዶም ወይ ከይደን ዕላምኦም ዝሃርሙ ወይ ዝሃርማ ኣዝዮም ውሑዳት ከም ዝኾኑ ስለ ዝርድኣኒ ወይ ስለ ዝመስለኒ እየ ዕሙቕ ኣቢለ ዝሓተኪ ዘለኹ። ነዚ መደብ ዝከታተልዎ ሰባት እውን ራሄል እንታይ ገይራ እያ፣ ብኸመይ ትኸይድ ኣላ ኢሎም ክቐስምዎ ዝግብኦምን ዝደልዩን ወይ ዝረኽብዎ መኽሰብን ከም ዘለውን ስለ ዝርድኣኒ እየ ናብዚ ናብዚ እንዳበልኩ ዘዋጥረኪ ዘለኹ። ትምህርቲ ከመይ ነይሩ? መፀገም ዝበሃል የብሉን፣ ምፍጣር ኣይኮነን። ትምህርቲ ከመይ ኣሕሊፍክዮ? ትምህርቲ ከመይ ነይሩ? ትምህርቲ መጀመርታ ዓመት እንታይ ዝበሃል ክብድ ይብል ነይሩ። ምክንያቱ ናብ እስራኤል ስለ ዝኸድኩስ ከም እብራይስጥ ገለ ስለ ዝመሃር ነበርኩስ እቲ ናይ እንግሊሽ እንታይ ዝበሃል ነይሩ እንድዩ። ግን ከም ትፈልጦ እስራኤላውያን ብቋንቋኦም ጥራሕ እዮም ዝምህሩኻ። እታ እንግሊሽ ሓንቲ ከም ሳብጀክት ኢኻ ትወስዳ። ክሳብ ትኽኒ ምዕቡል ኣይነበረ። ሕጂ ኣካዳሚክ ኣብ ዩኒቨርሲቲ ኣቲኻ ከዓ ማዕረ እሰይ ሪፖርትስ ገለገለ ክትፅሕፍ ኣዝዩ ከቢድ እዩ። ሕጂ እንታይ ዝበሃል ነይሩ? ቁሩብ ክብድ ይብል ነይሩ ቀዳማይ ዓመት። ቀዳማይ ዓመት መጀመር እንደገና ከዓ ከምዚ ዝመርሓካ ዝነግረካ ከዓ ትደሊ ኢኻ። ከምዚ ዩኒቨርሲቲ ከመይ እዩ፣ እንታይ ዝበሃል ምሻሎ? እታ ቀዳማይ ዓመት ብትምህርትን ብዝኾነ እቲ ዩኒቨርሲቲ ንባዕሉስ ከመይ ይሰርሕ፣ ከመይ እቲ ሲስተም ናቱን ኩሉን ትምህርቲ እዩ ነይሩ። ትምህርቲ እንደገና ከዓ ትምህርቲ ከዓ ብዓብዩ ከዓ ኩሉ ከመይ ገይሩ ይብል እዩ ነይሩ። ዳሕራይ ግን ምስ ሓዝክዎ፣ ነንሓገዛት ገለ ከዓ ክትረክብ ትኽእል ኢኻ። ከዓ ንሰብ ከምዚ ተይልካ መብዛሕትኡ ግዜ ባዕለይ ክገብር በሃሊት እየ፣ ባዕለይ ክገብር ገለ ብለ። ግን ንሰብ ተሓቲትካ ከማኻ ተምሃሮ ከዓ ኣለዉ ኢንተርናሽናል ገለ፣ ንሱ ከዓ እቲ ከማኻ ሰብ ክትረክብ ከለካ ከዓ ሕግዘካ እዩ። ሕጂ ምስ ከምኡ ገለ ዳሕራይ ለሚደ እዮ። እቲ ትምህርቲ ከዓ ካብ ቀደሙስ ደሓን እየ፣ ፅቡቅ እየ ዘብል። ሕጂስ እቲ ድሕሪ እታ መጀመርታ ዓመት ፅቡቅ ነይሩ። እታ መጀመርታ ዓመት ቁርተይ ከቢዳ ነይራ። ዳሕራይ ግን ዳሕራይ ፅቡቅ ነይሩ። እቲ ውፅኢትኪ ኸ ከመይ እዩ ክሳብ ዝመጨረሽታ? ብምንታይ ከተመሪቕኪ ክትነግረኒ ኢኺ? ኣብ እስራኤል ኣብ ክላስ ቀዳመይቲ ዩኒት ካልኣይቲ እንዳወፃኺ ሕሊፍክዮ። ኣብዚ ኸ ከመይ ከሕሊፍክዮ? እቲ ነጥብታት ከመይ ከኣኪብኪ? ንዝቕፅል መደባት ከ እንታይ መደብ ዘለኪ? ብምንታይ ከ ከተመሪቕኪ? ነጥብታት ፅቡቅ እየ ኣምፅአ ዘለኹ። ብምንታይ እየ ተመሪቀ? ታሽሙ እንድየ ኣፅኒዐ ኢንተርናሽናል ሪሌሽንስ፣ ብትግርኛ እዚ ዲፕሎማሲ ከምዚ ርክብ ኣብ መንጎ ሃገራት ገለ ዘሎ ምሻ። ሕጂ ኢንተርናሽናል ሪሌሽንስ ተቐንዲ ሜጀር ገይረዮ፣ ማይነሪንግ ከዓ ኢንግሊሽ ገይረ፣ ሰርቲፊኬት ከዓ ኣፍሪካን ስታዲስ ገይረ። ሕጂ እቲ ናተይ ስነ ሓሳብ ከምዚ ናብ ሎው ስኩል ገለገለ ስለ ዝኾነ እቲ ዓውዲ ንሱ ናብኡ ዝወስደኒ ንሱ እዩ። ሕጂ ንሱ የፅኒዐ። መጀመርታ ዓመት ኤክስፕሎሪንግ እየ ዝገብር ነይረ። ሕጂ ዋላ ከምኡ ሓሲበ ከለኹስ እንታይ ከፅንዕ ኢለስ ኣብኡ ከለኹስ ካልእ ሜጀር ገለገለ ርኢ ነይረ። ዳሕራይ ግን ኢንተርናሽናል ሪሌሽንስ ምስቲ ማይነሪንግ ናይ ኢንግሊሽ እንታይ ዝበሃል ሰርቲፊኬት ገለገለ ወዲየ። ፅቡቅ ከዓ ተዓዊተ ወፅአ። ካብቶም በዚ ካብቶም ተምሃሮ ካብቶም ብሉፃት ዝበሃሉ ተምሃሮስ ምስኦም ከዓ ወፅአ ማለት እዩ። ኣብቲ ቪድዮ ክንሪኦ ከለና ኣዚኹም ውሑዳት ሰባት ኢኹም ስምኩም ተረቂሕኩም ትኸዱ ነርኩም። ንስኹም እቶም ብሉፃት ተምሃሮ ኮይንኩም ዲኹም ዋላስ? ሕጂ ክንደይ ንኸውን ተረቂሕና ኣለና? ውሑዳት እዮም ዝረቑሑ። ምክንያቱ ከምዚ እንታይ ዝበሃል ሕጂ እቲ ባክግራውንድ ገለ ከዓ ይረአ እዩ ናይ ኩልኻ። ሕጂ እቲ ንፍዓት ጥራሕ ዘይኮነሲ ምስኡ ከዓ እንታይ ብድሆታት ኢኻ በዲህካ በፂሕካ። ሕጂ ኣቺቭመንት እቲ ዝረኸብካዮ ኣቺቭመንት ፐርሰናል ኣካዳሚክ ወይ ሕጂ ብትምህርትን ፐርሰናልካ። ሕጂ ንሱ ሪኦም እዞም ቀንዲ ቀንዲ ክሳብ ክንዲዚ ሰጊሮም መፂኦም ክሳብ ከምዚ ዝተዓወቱ ኢሎም ስለ ዝኾኑ ቁሩብ ብዙሕ ኣይኮን፣ ቁሩብተይ ጥራሕ እዮም ዝረቑሑ። ስለዚ ካብቶም ብሉፃት ኮይንኪ ኢኺ ብኣካዳምን ፐርሰናል ብሉፃት ኮይንኪ ኢኺ ነዚ እንታይ በሃል በፂሕክዮ ዘለኺ። እዎ። ብጣዕሚ ዝነኣድ ስራሕ እዩ። እንታይ እዩ ቀፃሊ ዘለኪ ናይ ትምህርቲ መደብ፣ ናይ ስፖርት መደብ? ከመይ ኢኺ ክትቅፅልዮ ዘለኪ ሓሳብን መደብን? ሕጂ እቲ ናይ ስፖርት መደብ እኳ እንታይ ዝበሃል ኣሰልጣኒ ፅቡቅ እንታይ ዝበሃል ተረኺበ ክቕፅሎ ዝብል ሓሳብ ኣለኒ። ዝያዳ ግን ሕጂ ከዓ እታ ናይ ወረቐት ፀገም እንድያ ከዓ ክትመፅእ ወዲኤ ትምህርቲ ገለ። ሕጂ እቲ ናይ ወረቐት እንታይ ዝበሃል ዝሳለጥ ገለ ኣለኒ። ሆፕፉሊ ንሱ እንተተሳሊጡ እቲ ናተይ ድሌት ስነ ሕጊ ምምሃር ናብኡ እየ ክቕፅል ዝደሊ ናብ ሎው ስኩል። ንሱ እዩ ዘሎ ሓሳብ። ክሳብ ኣብኡ ዘብል ግን ዝኾነ ምስቲ ዓውደ ዝኸይድ ስራሓት ክሰርሕ ክፀንሕ ገለ እዩ ዘሎ እቲ ሓሳብ ማለት እዩ። ናይ ወረቐት ፀገም ኣሎ ክትብል ከለኺ ከመይ ማለት እዩ ናይ ወረቐት ፀገም ማለት? ናይ ወረቐት ፀገም ክብለካ ከለኹስ እቲ ወረቐት ዝተዋሃበኒ ዘሎ ሲ ዜግነት ወይ ገለ ዘይኮነስ ነባሪት ናይ እስራኤልን እዩ ዘሎ። ሕጂ ከም ነባሪት ናይ እስራኤል ኮይነስ ኢንተርናሽናል ስቱደንት ኮይነ መፅእ ዘለኹ። ሕጂ ከምኡ ወረቐት ሒዘ ናብ ዝኾነ ስራሕ ኣፕላይ ገለ ክገብር ከለኹ ቪዛ ዘድልየኒ ዝሳለጡ ነገራት ኣለዉ። ንሱ ንምባል እየ። እሞ እንታይ ተስፋታት ኣለኪ ወይ እንታይ ብድሆታት ኣለኪ? እስራኤል ክትምለሲ ትደልዪ ይመስለኒ። ወይ እስራኤል ተመሊስኪ ክትመሃሪ ከ መደብ ኣለኪ ድዩ? እስራኤል ከይደ ተመሊሰ ክመሃር እኳ መደብ የብለይ። ግን ሕጂ ኣብ እስራኤል ዝኾነ እንታይ ዝበሃል ከምቲ ዓዲ ዘዕበየኒ ብምዃኑ ገለ ፈትዎ እንዴ ስድራይ ከዓ ስለ ዘለዎ ብዓብዩ ስድራይ ክሪኦም ይደሊ እየ። ስድራይ ክሪኦም ገለ ግን ኣብ ትምህርቲ ናብ ትምህርቲ ተመሊሰ ኣብኡ ክመሃር ገለ ዝብል መደብ የብለይን። ሕጂ ኣብዚ ዘለኽዎ ካብዚ ንኒው ኣብዚታት እየ ክመሃር ክቕፅል ዝደሊ። ሕጂ ንዕኡ ንክገብሮ ግን እቲ ከምቲ ዝበልኩ ኣዝ ኢንተርናሽናል ስቱደንት ስለ ዝመፃኹስ እቲ ወረቐት ዝተዓራረ ኣሎ፣ ቪዛታት ገለገለ ኣለዎ እምበር ምስ እስራኤል ሲ ተባቲኽና ኢና። ተባቲኽና ኢና። ክሕርቆም ኢለ ብሃይ በሎ ኢለ ክኸይድ ተኮይነ ከዓ ደስ ኣይበልኩም ተዓዊተ ኢለ ከዓ ከይድ ተኮይነ ከዓ ኣይፈለጥኩን። ኣብ መጨረሽታ ሓንቲ ሕቶ ክትህልወኒ እያ ራሄላ። ናይ ኤርትራ ኩነታት ከምዚ ትርእዮ እዩ። እቲ ኩነታት ንኩሉ ሰብ ጸልይዎ እዩ፣ ንኩሉ ሰብ ኣብ ህይወቱ ኣትይዎ እዩ። ብሰንኩ ከዓ ብዙሕ ሰብ ካብ ብዙሕ መደባቱ ተሰናኺሉ እዩ። ካብ ብዙሕ ሓሳባቱ ሓዲግ መዲግ ተሪፉ እዩ። ንስኺ ናይ ኤርትራ ነገር ከም ዘሕስበክ እውን እፈልጥ እየ። ብዝተፈላለየ ኣጋጣሚታት ትፅሕፊ ትዛረቢ ኢኺ፣ ፌስቡክ እውን ንጥፍቲ ኢኺ። ካብቶም ኣዝዮም ንጡፋት ዘይኮኑሲ ኣለኪ ትገብርዮ ንጥፈታት ከም ዘሕስበክ ክርዳእኒ እዩ። ሕጂ እንታይ ተስፋ ኣለኪ ንስኺ? ትመሃሪ ኣለኺ፣ ንሃገርኪ፣ ንስድራኺ፣ ንነብስኺ እዩ። ናይ ኤርትራ ኩነታት ከዓ ከም ትርእዮ እዩ። እንታይ ትሓስቢ ብዛዕባ ሃገርኪ? እንተኮይኑለይ ደኣ ብዙሕ ሕልምታት ጥራሕ ኮይኑ ናብ ግብሪ ክቕየር ተስፋ ገብር። ኤርትራ ሲ ከምዚ ንሪኦ ዘለና ሲ ብዙሕ እንታይ ዝበሃል ተሰዲድና፣ ብዙሕ ነገራት ግዳያት ብዙሕ ነገራት ኮይና እኒና። ሕጂ ሓደ ክልተ ኣብኡ ከለና ከዓስ ብዙሕ ከዓ ተማሂርና እዩ። ምስቲ ከርተትን ምስቲ ስደትን ሲ ብዙሕ ትምህርቲ ከዓ ይመፅእ እዩ፣ ተመክሮታትን ትምህርትን ይመፅእ እዩ። ርግፀኛ እየ ከዓ ኣነ ጥራሕ ዘይኮንኩስ ከማይ ዝበሉ ተምሃሩ ኣብ ልዕል ዝበለ ደረጃ ዝበፅሑ ከዓ ኣለዉ። ሕጂ እቶም ብትምህርትን ተማሂርና ዝበልና፣ ተመክሮ ተመኪርና ዝበልና ሲ ተኣኪብና ብሓንሳብ ምሻሎ ብሓንሳብ ተኣኪብካ ንሃገርናስ ክንሃንፃ ሲ ንኽእል ኢና። ሕጂ ብዙሕ ተስፋ እዩ ዘለኒ። እቶም ኩላህና ምሻሎ ከምዚ ዝበለስ ምስቲ ክፉእ ሲ ፅቡቅ ከዓ ይመፅእ እዩ። ሕጂ ምስቲ ስደትን ገለን ገለን ከሎስ ኣብኡ ከሎ ከዓ ሲ እቲ ተመክሮታት ናይ ዝተፈላለየ ዓድታት ይኹን ባህልታት ይኹን ወይ እንታይ ዝበሃል ዝኹን ዘሎ ነናህና ናቱ ከዓ ብልጫ ኣለዎ። ሕጂ ንሱ ሒዝና ሲ ንሓንቲ ኤርትራስ ከነማዕብላን ክንምስርታን ከም ብሓድሽ ከዓ ንኽእል ኢና። ሕጂ ብሎ ናይ ብሓቂ ብዙሕ እንታይ ዝበሃል እዩ ዘለኒ፣ ብዙሕ ሓሳባትን ሕልምታትን እዩ ዘለኒ። ወላ እውን that's why እቲ ሜጀር ናተይ ካብ ባዮሎጂ ናብ እንታይ ዝበሃል ቀይረዮ፣ ናብ ኢንተርናሽናል ሪሌሽንስ ቀይረዮ ዘለኹ፣ ናብቲ ናይ ስነ ሕጊ ገለ። ምክንያቱ ዝያዳ ሲ ምሻለካ እቲ ፍቅሪ ሃገር ድዩ ዝበሃል፣ እቲ ፍቅሪ ህዝቢ እንዲ ዝያዳ ፍቅሪ ህዝቢ፣ እቲ ሰብካ እቲ ህዝብኻ ከርተት ኢሉ ክትሪኦ ከለካ ዳሕራይ ሃገር ትመፅእ። ሕጂ ኣነ ከምኡ ኢለ እቲ ሜጀር ናተይ ቀይረ ብናተይ እንታይ ዝበሃል ከበርክት ትብል ኣለኹ። ከማይ ዝበል ከዓ ከምኡ ገይሩ ህልዩ ከምኡ እንታይ ዝበሃል ኣሎ። ሕጂ ከምቲ ዝበልኩ እቲ ነናህና ዝተፈላለየ ተመክሮን ፍልጠትን ሒዝናስ ክንሃንፃስ ንኽእል ኢና፣ ክንሃንፃ ኢና ከዓ። ፅቡቅ፣ ብጣዕሚ ኣመስግነኪ ስለቲ ግሩህ ቅኑዕ ትስፉ መልስኺ። ኣብ እስራኤል ትዝክር እንድሕር ኮንኪ እንታይ መደባት ኣለኪ ክብለኪ ከሎ ከምዚ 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 ክገብር መደብ ኣለኒ፣ ኣምላኽ ሓግዘኒ ኢልኪ ነርኪ፣ ጌርክዮ። ሕጂ እውን ንራኸብ ኣለና። ከም ዝርዳእኒ ዘሎ ብሕጂ እውን ድሕሪ 5 6 ዓመት ኣብ ገለ ክትበፅሒ ኢኺ እሞ ክንራኸብ ንኸውን ኢና፣ መን ይፈልጥ? ኣሜን። ክንራኸብ ራሄል ኢና። ድሕሪ 5 ዓመት፣ ራሄል ድሕሪ 10 ዓመት ኣበይ ትረኣየኪ? እንታይ ኮይና ትረኣየኪ? ከመይ ኣበይ በፂሓ ትረኣየኪ? እንታይ ኮይና ትረኣየኪ? ፅብቕቲ ሕቶ እንድያ። ብዙሕ ሕቶ ይፈትዋኒ ግን ፅብቕቲ ሕቶ እያ። ሆፕፉሊ ድሕሪ ነቲ 10 ዓመት ነዊሓ ኣላ ማራ። ግን ደሓነይ ከምቲ ናብ 10 ዓመት ደሓን ትኹነለይ መታን ከዓ ፅቡቅ ብዙሕ ግዜ ከዓ ኮነለይ። ዝያዳ ብናይ ስነ ሕጊ ተማሂረ ሲ፣ ብናይ ስነ ሕጊ ተማሂረ ነቲ ህዝብና፣ ነቲ ህዝቢ ክሕግዝ። እቲ ድሌተይ ኣነስ ንህዝቢ ንምሕጋዝ እዩ፣ ብፍላይ ከዓ ህፃናት። እቲ ከምቲ ኣነ ዝሓለፍኮ ወይ ዝረኣክዎ ሲ ክድገም ወይ እንታይ ዝበሃል ኣብ እንታይ ዝበሃል ኣብ ሰብ ኣይደልን እየ። ኤርትራዊ ጥራሕ ዘይኮነስ ኣብ ማንም ሰብ ማለት እዩ። ሕጂ ኣብ ናይ ስነ ሕጊ ድዩ ኣብ ዝኾነ እቲ ናይ ዓውዲ ናተይ ኣብ ዩናይትድ ኔሽን ከማን ክሰርሕ ይደሊ እየ። በቲ ናተይ ዓውዲ ሕጂ ተመሪዐ ዘለኹ ኣብኡ ኮይነ ሲ ነቲ ሰብ፣ ነቲ ስደተኛ ወይ ከዓ ነቲ ሰብ ናተይ፣ ነቲ ህዝቢ ክሕግዝ ይደሊ እየ። ብፍላይ ከዓ ምስ ቆልዑ ምስራሕ ከዓ ፈትየ። ምክንያቱ ንዝኾነ ነገር ክትቅይር ወይ ክትሃንፅ ኮይንካስ ካብ ቆልዑ ክትጅምር ኣለካ። ንዖም ኢኻ ትሃንፆም። እቶም ዕብይ ዝበሉ ቆልብተይ ከሸግሩካ ከሎ እንድዮም። ካብ መጀመርታ ክትሃንፅ ከለካ፣ ካብ ቆልዑ ክትጅምር ከለካ ዝበለፀ እዩ ማለት እዩ። ንሕና ሸገርቲ ኢና ኖ? ኣብ ናትና ዕድመ ዘሎ ሸገርቲ እዮም። ዕብይ ዝበልና ሸገርቲ ኢና። ሕጂ እቲ ለውጢ ካብቲ ንእሽተይ እዩ ዝመፅእ። እቲ ንእሽተይ ክትኩስኩሶም ክትሃንፆም ከለካ ፅቡቅ መሰረት ሒዝካ ስለ እትዓቢ ምስ ቆልዑ ከዓ ክሰርሕ ደልየ ንዝኾነ ለውጢ ማለት እዩ። እቲ ቀንዲ ከም ራሄል ናተይ ከም እንታይ ዝበሃል መጠን ግን በቃ ፀግዒ ምሻለ ውፁዕ ሰብ ኮይና ክሪኣ ነብሰይ ደልየ ብትምህርተይን ይኹን በቲ ዓውደይ ማለት እዩ። ኣነስ ብሰብኣውነት ከዓ። ኣዝየ ክትገርሚ ሰብ ኢኺ። ኣዝየ የመስግነኪ ራሄል። ማለት ኩሉ ኢልክዮ ኢኺ፣ ተወሳኺ ክትብልዮ ትኽእሊ ኣሎ ኢለ ክሓተኪ ኣይደልን፣ ግዜ ክወስደልኪ ኣይደልን። መፅናዕቲ ህልወኪ ወይ ጉያ ህልወኪ ኣይፍለጥን። ስለዚ ኣዝየ የመስግነኪ ንስለ ግዜኺ፣ ንስለ ፃዕርኺ፣ ንስለ ግርህነትኪ፣ ንስለ ኩሉ እቲ ዘለኪ ሓይሊ ኣዝየ የመስግነኪ። ከማኺ ዝበላ ክበዝሓልና እውን እምነ። ኣነ ወዲአ ኣለኹ። ድሕር ዳኣ እስኺ ወዲእኺ ክንዓፁ፣ ድሕር ዘይወዲእኺ ግን ዕድል ክበኪ። ዋ ሃተፍ ከይብል ዳ ዘረባ ከይብዛሕ ኣብ ግብሪ የራኽበና ዝያዳ። ግን ብጣዕሚ የቐኒየለይ ምሻሎ፣ ከምቲ ንስኻ ኣኽቢርካ ዝዓደምካኒ የቐኒየለይ። ናትካ ሬድዮ ስቴሽንካ እንዳመስገንኩኹም እየ። ተስፋ ከዓ ይገብር ንሕቶታትካ ፅቡቅ ገይረ ብጣዕሚ ብጣዕሚ ምላሰይ ኣዝየ ኣድንቐኪ ንመልስታትኪ። ሶ ንግዜኺ ኣዝየ ኣመስግነኪ። ሰላም ምሸት፣ ሰላም መዓልቲ። ሰላም ምሸት ንዓኻ ሻዓው። የቐኒየለይ። የቐኒየለይ።